ሰላም ዝኸበርኩም ተዓዘብትና፣ ንሎሚ ተዳለወ ዕለታዊ ዜና ስፖርት እንሆ። መበል 105 ጂሮ ዲ ኢጣልያ ትማሊ ብናይ ሻድሻይ መድረኽ ኣብ ዝቐጸለሉ፣ ኤርትራዊ ተቐዳዳማይ ቤልጅማዊት ክለብ ኢንተርማርቸ ቢንያም ግርማይ ካብ ቀዳሞት ሓሙሽተ ብሉጻት ተቐዳደምቲ ናይዚ ውድድር ምእራይ ኣብዩ። እዚ ብሉጽ መንእሰይ ተቐዳዳማይ ኣብዛ ናይ ትማሊ መድረኽ ብሓያል ቅጽበታዊ ውድድር ራብዓይ ደረጃ ሒዙ ውድድሩ ዛዚሙ ዘሎ። በዚ ኸኣ ብዘይካ ኣብታ ሓጻር ናይ ውልቂ ናይ ግዜ ውድድር ተኻየደላን ካልኣይ መድረኽን ናይ ግዜ ተቐዳደምቲ ጥራይ ተርብሕ ዝነበረት ራብዐይቲ መድረኽን ኣብ ኩሉ ምስ ቀዳሞት ሓሙሽተ ብሉጻት ተቐዳደምቲ ኮይኑ ውድድሩ ክፍጽም ብምኽኣሉ ካብ ዝተፈላለዩ ወገናት ዓቢ ናእዳ ይረክብ ኣሎ። ንኣብነት ክለቡ ኢንተርማርቸ ድሕሪ እቲ ጸወታ መሳጢ ጽንዓት ኣብ ሻድሻይ መድረኽ ራብዓይ ደረጃ ካብ ዝሓዘ ኤርትራዊ ቢንያም ግርማይ ክትብል ኣብ ናይ ትዊተር ሕሳባ ጽሒፋ። ብተቐዳደምቲ ቢንያም ግርማይን መርሃዊ ቅዱስን ናትናኤል ተስፋጽዮን ተወኪላ ዘላ ኤርትራ፣ ኣብዚ ናይ ሎሚ ዓመት ጂሮ ዲ ኢጣልያ ሓሙሽተ ግዜ ምስ ቀዳሞት 10 ተቐዳደምቲ ኮይና ክትፍጽም ብምኽኣላ፣ ድሕሪ ኢጣልያን ሆላንድን ኣብ ሳልሳይ ደረጃ ክትቅመጥ ክኢላ ኣላ። እዚ ኣብ ታሪክ ቅድድም ብሽክለታ ኤርትራ ይኹን ኣብ ታሪክ ቅድድም ብሽክለታ ኣፍሪቃ ናይ መጀመርያ እዩ። ኣብዛ ናይ ትማሊ ሻድሻይ መድረኽ እቶም ኣብ ሓምሻይ መድረኽ ኣዕሪፎም ዝወዓሉ ከም እንግሊዛዊ ማርክ ካቫንዲሽን ኣውስትራልያዊ ካሌብ ኤዋን ዝኣመሰሉ ተቐዳደምቲ ክዕወቱ ከም ዝኽእሉ ብሰፊሑ ዝዝረብ ነይሩ። እንተኾነ ፈረንሳዊ ዲመር እዩ ደጊሙ ነዛ መድረኽ ክዕወተላ ክኢሉ። ካሌብ ኤዋን ማርክ ካቫንዲሽ ከኣ ቅድሚ ቢንያም ዝኣተዉ ተቐዳደምቲ እዮም። እዚ ከምዚ ኢሉ እንከሎ ኣብ ናይ ብቕትማሊ ውድድር ሻምናይ ደረጃ ዝሓዘ ኤርትራዊ ናትናኤል ተስፋጽዮን መበል 21 ደረጃ ሒዙ ውድድሩ ክፍጽም እንከሎ፣ ብሕጂ ኣብ ዘሎ ናይ ዓቐብ ውድድራት ልዑል ትጽቢት ዝግበረሉ መርሃዊ ቅዱስ ከኣ መበል 105 ደረጃ ሒዙ ጸወትኡ ወዲኡ ኣሎ። ቢንያም ግርማይ ኣብዛ ጸወታ ኣብ መንጎ ኣብ ዝነበረ ናይ ቅጽበታዊ ውድድር ምስቲ ክልተ መድረኽ ኣከታቲሉ ተዓወተ ፈረንሳዊ ዲመር ፊት ንፊት ኣጋጢሙ ነይሩ። ቢንያም ብሓያል ብቕዓት ንዲመር ክረትዖ ብምኽኣሉ ከኣ ኣብ ዝቕጽል መድረኽ ከቕስኖ ከም ዘይኮነ ተንተንቲ ናይዚ ውድድር ዝገልጹ ዘለዉ። ክሳብ ሕጂ ተኻይዱ ኣብ ዘሎ ሽዱሽተ መድረኻት ቢንያም 94 ነጥቢ ሒዙ ኣብ ካልኣይ ደረጃ ክቕመጥ እንከሎ፣ ዲማር ከኣ ኣብ ክልተ መድረኻት ኣካቲሉ ክዕወት ብምኽኣሉ ብ147 ነጥቢ ኣብ ቅድሚት ተሰሪዑ ኣሎ። ሮዛ ማልያ ንሙዳይ ኣብ ዝግበር ዘሎ ቅልስ ሕጂ እውን ስጳኛዊ ኩዋን ሎፐዝ እዩ ብ23 ሰዓትን 23 ደቂቕን 26 ካልኢትን ዝመርሕ ዘሎ። ናይ ክለብ ቦራ ሌናርድ ካማና ብ38 ካልኢት ድሒሩ ክስዕቦ እንከሎ፣ ወዲ ጋንትኡ ንቢንያም ዝኾነ ሬን ታራመ ከኣ 58 ካልኢት ደንጉዩ ኣብ ሳልሳይ ደረጃ ተቐሚጡ ኣሎ። በዚ ኸኣ ኤርትራዊ ቢንያም ግርማይ ዝወዳደረላ ዘሎ ቤልጂማዊት ክለብ ኣብ ናይ ግዜ ናይ ነጥብን ውድድር ተጸሚዳ ኣላ። ብጋንታ ኣብ ዝግበር ዘሎ ቅልስ ቦራ ኣብ ቅድሚት ክስራዕ እንከላ፣ ኢንተርማርቸ ብ2 ደቂቕን 25 ካልኢት ድሒራ ኣብ ካልኣይ ደረጃ ተቐሚጣ ኣላ። መበል 105 ጂሮ ኢጣልያ ሎሚ እውን ብሻውዓይ መድረኽ ቀጺሉ ክውዕል እዩ። እዚ ናይ ሎሚ መድረኽ ኣብ ናይ ግዜ ውድድር ዘለዉ ተቐዳደምቲ ዝያዳ ዝርብሓሉ ክኸውን እዩ። እዚ 196 ኪሎ ሜትር ርሕቀት ዝሽፍን ውድድር ብዙሓት ተረርቲ ዓቐባት ዝሓዘ መድረኽ እዩ። ግጥማት ዋንጫ ናጽነት ጽባሕ ክዛዝም እዩ። ግጥማት ዋንጫ ናጽነት ኩዕሶ እግሪ ዞባ ማእከል ጽባሕ ቀዳም ብዝካየድ ጸወታታት መጋረጅኡ ክዓጹ እዩ። ፈለማ እተን ናብ ፍጻሜ ክሓልፋ ዘይከኣላ ኣዱሊስን ኣስመራ ቢራንን ንደረጃ ጸወታ ክህልወን። ኣዱሊስ ብቀይሕ ባሕሪ ብገፊሕ 3-0 ተንበርኪኻ እያ ንደረጃ ክትፋለም። ኣስመራ ቢራ ብወገና ሽሕ እኳ ኣብቲ ኣንጻር ደንደን ዘካየደ ጸወታ ንሸቶ ዝኾና ብሉጻት ዕድላት ክትፈጥር እንተኸኣለት፣ ናብ ሸቶ ክትቅይረን ብዘይምኽኣላ ምስ ጽቡቕ ጸወታ ተረቲዓ እያ ጽባሕ ኣንጻር ኣዱሊስ ንደረጃ ክትጻወት። እዛ ጋንታ ከምቲ ኣንጻር ደንደን ዘርኣየቶ ሸቶ ዘይብሉ ጽቡቕ ጸወታ እንተርኣያ፣ ሕጂ እውን ናይ ሳልሳይ ደረጃ ቦታ ከይትኸስር ስግኣት ደገፍታ እዩ። እዚ ጸወታ ሰዓት 2 ድሕሪ ቀትሪ ክፍልም እዩ። ድሕሪ እዛ ጸወታ ስዒበን ንሜዳ ዝወርዳ እተን ኣብ ናይ ሎሚ ዓመት ሻምፒዮና ኩዕሶ እግሪ ዞባ ማእከል ቀዳመይትን ካልኣይትን ኮይነን ዝዛዘማ ቀይሕ ባሕርን ደንደንን እየን። ደንደን ዝሓለፈ ረቡዕ ምስ ኣስመራ ቢራ ኣብ ዝነበራ ጸወታ 2-0 ክትዕወት እኳ እንተኸኣለት፣ በዛ ጋንታ ግን ተፈቲና እያ። ኣብዛ ጸወታ ከኣ ሎሚ ዓመት ነቲ ዝኾነ ዋንጫ ዘይሰቐለትሉ ከብሓ በዛ ዋንጫ ክትድብሶ ዝከኣላ ክትገብር ትጽቢት ደገፍታ እዩ። ብወገን ኣዱሊስ ዝደሃኸት ቀይሕ ባሕሪ ሎሚ ዓመት ክምህ ዘይትብል ክለብ ኮይና እያ ቀሪባ ዘላ። እዛ ብቀይሕን ጻዕዳን ሽራጥ ማልያ ትፍለጥ ክለብ ኣቐዲማ ኣብ ዞባ ማእከል ንዘለዋ ሰለስተ ዋናጩ ብምዕታር ጎብለል ምዃና ኣይርሳዕን። ሕጂ ከኣ ነታ ኣብ ሻምፒዮና ኣቐዲማ ዝወደኣታ መቀናቕንታ ክለብ ረቲዓ ርቡዓዊ ዓወት ክትስንድ ኣንቂዳ ኣላ። እዚ ማለት ቀይሕ ባሕሪ ነዛ ጸወታ እንተተዓዊታ ሎሚ ዓመት ንኹሉ ኣብ ዞባ ማእከል ዘሎ ዋናጩ ኣብ ከብሓ ክትሰቅል ክትበቅዕ እያ። እዚ ጸወታ ሰዓት 4 ድሕሪ ቀትሪ ዝካየድ ኮይኑ፣ ፌደሬሽን ኩዕሶ እግሪ ዞባ ማእከል ንኹሉ ኣፍቃሪ ክዕዘቦ ይዕድም። ባርከ ዝኸበርኩም ተዓዘብትና፣ ንሎሚ ተዳለወ ዕለታዊ ዜና ስፖርት ኣብዚ ንዛዝም። ምሳኹም ዝጸናሕኩ ሙሴ ገረዝጋብሄር እየ። ሰላም።